ብሩህ ኣእምሮ ብኽልተ ዝበቕዑ ዜጋታት ብዝብል ቴማ ካብ 27 መያዝያ እናተኻየደ ዝነበረ ራብዓይ ሃገራዊ ውድድር ክእለት ተዛዚሙ። እቲ ውድድር ኣብ ዓውድታት ክእለት ቴክኖሎጂ ከምኡውን ተግባራዊ ምርምር ምዕባለን ዝተኻየደ እዩ። ኣብዚ እዋን እዚ ምክትል ቀዳማይ ሚኒስተርን ምክትል ሓላፊ ማእኸል ምውህሃድ ህንጸት ዴሞክራሲ ፕረዚደንት ውድብ ብልጽግናን ኣይተ ኣደም ፋራ ከም ዝበልዎ ምምዕባል ክእለት ተወዳዳርነት ሓንቲ ሃገር ንምዕባይ ወሳኒ እዩ ኢሎም። መንግስቲ ፈጠራዊ ስራሕ ንምድጋፍ ብቆራጽነት ይሰርሕ ከም ዘለውን ገሊጾም። ንኣብነት ሚኒስትር ዕዮን ክእለት ካብዚ ምስረት ኣትሒዙ ቴክኒካውን ሙያውን ስልጠናታት እናስፍሐ ከም ዝጸንሐ ጠቂሶም። የክህሎት ልማትና የፈጠራ ስራዎች ለማንኛውም ሀገር ሁለንተናዊ ብልጽግና እጅግ ወሳኝ ሚና ይጫወታሉ። ልምዓት ክእለትን ስራሕትን ፈጠራን ዝኾነ ይኹን ሃገር ንኹሉ መዳያዊ ምዕባለ ኣዝዩ ወሳኒ ግደ እዩ ዘሎም። ክእለት ዘለዎ ሓይሊ ሰብ መፍራይነት ይውስኽ እዩ። ዕብየት ኢኮኖሚ የቀላጥፍ፣ ዓለም ለኸ ተወዳዳራይነት ይዕቢ። ብተወሳኺ እውን ብክእለት ብቑዕ ምዃን ዜጋታት ፀገም ፍታሕ ንክኾኑ ሓደሽቲ ሓሳባት ከማዕብሉን ሓደሽቲ ነገራትን ክፍጠሩ ብምሕጋዝ ክእለት ፈጠራ ንክዓቢ መሰረት ዘንብር እዩ። ዓቕሚ ፈጠራ ድማ መዋቕራዊ ስግግር ኢኮኖሚያዊ ንምቅልጣፍን ካብ መጻወድያ ማእኸላይ ዘመን ንምውፃእ ዝሕግዙ ሓደሽቲ ቴክኖሎጂታት ንምፍልፋል ዕድላት ስራሕ ንምስፋሕ ዝተመሓየሹ ሜላታት ተዋሃባ ግልጋሎት ንምምጻእ ብርኪና ብራ ህዝቢ ንምምሕያሽን ብሓፈሻ ኩሉ መዳያዊ ምዕባለ ናይ ምርግጋጽ ጉዕዞ ንምቅልጣፍ ግድኡ ዕዙዝ እዩ። የሥራ ዕድሎችን ለማስፋት የተሻሻሉ የአገልግሎት አሰጣጥ ዘዴዎችን ለማምጣት የህዝቡን የኑሮ ደረጃ ለማሻሻልና በአጠቃላይ ሁለንተናዊ ብልጽግና የማረጋገጥ ጉዞን ለማፋጠን ፋይዳው የላቀ ነው። እቲ ውድድር ክእለት ሕብረተሰብ ብዛዕባ ሙያዊ ትምህርቲ ዘለዎ ግንዛበ ከም ዝዕብብ ብምምልኻት መናእሰይ ንክስልጥኑ ዘላዓዕልን ብርኪ ፈጠራኦም ንምምሕያሽ ዝሕግዝ ምዃኑ ገሊጾም። መንግስትም ለክህሎት ልማትና ለፈጠራ ስራ መስፋፋት መንግስቱን ንልምዓትን ክእለትን ንምስፍሕፋሕ ፈጠራ ስራሕ ዘለዎ ሓላፍነት ብዝበለጸ ንክዋጻእ ስራሕቲ ፈጠራ ናብ ቢዝነስን ክቕየሩን ብስፍሓት ኣብ ረብሓ ንክውዕሉን ንምግባርን ካልኦት ሰብ ብፅሒት ኣካላት እውን ግድኦም ንክዋጹ ጥጡሕ ባይታ ንምፍጣርን ንምሕጋዝን ቆራጽ ምዃኑ በዚ ኣጋጣሚ እዚ ከረጋግጸልኩም ይፈቱ መሆኑን በዚሁ አጋጣሚ ላረጋግጥላችሁ እወዳለሁ። ሚኒስትር ዕዮን ክእለትን ወይዘሮ ምፈርያት ካሚል ከም ዝበልዎ እዚ ውድድር ክእለት ሰልጠንቲ ብተግባር ዝፍትንን ጸገም ዝፈትሑ ቴክኖሎጂታት ናብ ትካላት ዘሰጋግረን ብምዃኑ ምህርቶምን ኣፍራይነቶምን ንኽዓቢ ዘኽእል እዩ ኢለን። ራብዓይ ዙር ሃገራዊ ውድድር ክእለት ብሉጻት ፈጠራዊ ስራሕቲ ዝተረኣየሉ ምዃኑ ዝገልጻ እተን ሚኒስትር ብፍላይ ድማ ጽሬትን ጸገም ዝፈትሑ ፍርያት ብሰፊሑ ዝተወዳደርሉ ምዃኑ እውን ገሊጸን። በዚህ ውድድር ሂደት የሚያልፉ ክህሎቶች የሚያልፉ ቴክኖሎጂዎች እና ኣብ ከይዲ እዚ ውድድር ዝሓለፉ ክእለታት ዝሓለፉ ቴክኖሎጂታትን ውጽኢታት ምርምርን ጸገም እቲ ማሕበረሰብ ንኽፈትሑ ተወዳዳርነት ኢኮኖሚ ኢትዮጵያ ንኸረጋግጹ ኣብ ከይዲ እውን ከም ሃገር ዝጀመርናዮም ኩሎ መዳያዊ ምዕባለ ንኽዓውቱ ተባሂሎም ዝተመረጹ እዮም። ሰፋሕቲ ቦታታት ብዓይነት ቴክኖሎጂ ንኣብነት ሳልሳይ ውድድር ኣብ 11 ጭቡጣት ከባቢታት ተመስሪቱ ዝተኻየደ እዩ። ዝተሰርሑ ስራሕቲ ሕርሻ ዘዘምኑ እዮም። ኣዝዩ ብዛዕባ መንገዲ እውን ስራሕቲ ልምዓት ሕርሻና ክሳዕ ድሕረ ምፍራይነት ኣብ ዘሎ ከይዲ ዝዘመኑ ኣውቶማቲክ ዝኾኑ ዘመኑ ዝጠልቦ ቴክኖሎጂ ኣብ ረብሓ ዘውዓሉ ቴክኖሎጂታት እዮም። የዘመኑን ቴክኖሎጂ የተጠቀሙ ቴክኖሎጂዎች ናቸው። ካብቶም ተዓወቲ አዲስ አበባ ወኪሉ ብስራሕቲ ዕንፀይቲ ቴክኖሎጂ ቀዳማይ ደረጃ ዝሓዘ ዳዊት ሃይለ ሚካኤል ነቲ ሽልማት ብምቕባሉ ዝተሰምዖ ሓጎስ ብምግላጽ ነቲ ዘፈር ዝነበሮ ፍቕርን ተወፋይነትን ፍረ ከም ዝረኸበ ገሊጹ። ካልእ ርእይቶ ዝሃበ ዮሃንስ ጥላሁን ካብ ክልል ኦሮሚያ ድማ ተወዳዳሪ ምንባሩን ኣብ ውድድር ድማ ብምድላው ምግቢ ቀዳማይ ከም ዝኾነ ብምግላጽ ኣብ ዓወቱ ኣበርክቶ ንዝገበሩ ናይ ባዕሉ ጻዕርን ደገፍ መምህራኑን ክልሉን ብምልዓል ኣመስጊኑ። ካብ ክልል ኣምሓራ ዝመጸ ተዓዋቲ ከፈለኝ ቦገ በፊኒሽንግ ኮንስትራክሽን ተወዳዲሩ ቀዳማይ ዝወጸ እንትኸውን በቴክኒክን ሙያን ዝተሃነጸ ዓቕሚ ናብ ዝውጽኢት ከም ዘብቅዖ ይገልጽ። ውድድሩ ደግሞ በጣም ወደው ሙያ ነው። ምክንያቱም ምንዳስሰው ነገር ነው። ስራሕቲ ዕንፀይቲ ኣዝየ ዝፈትዎ ስራሕ እዩ። ምክንያቱም ዝድህሰስ ነገር እዩ። ኣብ ዙርያና ዘሎ ነገር እዩ። እዚ ምስቲ ዘሎ ቴክኖሎጂ ንዓበናና ማዕበልና እንትኸይድና ብዝበለፀ ውፅኢታውያን ምዃን ንኽእል ኢና። ኣብ ትምህርቲ እውን ዝተምሃርናዮ እዚ እዩ። ብርክት ዝበሉ ቴክኖሎጂታት ኣለዎም። ነዚኦም ንዓበኻ ፈጠራ ክእለትን እናወሰካ ነባራዊ ኩነታት እናርአና ተጓዒዝና ኢና። ጽቡቕ ምርኣይ ንኽእል፣ ጽቡቕ ነገር ምስራሕ እውን ንኽእል ኢና። ጥሩ ነገር ማየት እንችላለን፣ ጥሩ ነገር መስራት እንችላለን። መጀመሪያ ፓሽን ነው፣ ፍላጎት ይኖር ይገባል።
ከዛ በኋላ ያው ጥረት ይፈልጋል ፈለማ ድሌትዩ ድሕሪኡ ጻዕሪ የድልዩ ዝኾነ ይኹን ነገር በቀሊሉ ዝመጽእ ይኾነን ብርግጽ ኩሉ ነገር ዋጋ ይኽፍል እዩ ዋጋ ተተኸፊልዎ ጻዕሪ ተተሓዊስዎ ዘይንረኽቦ ነገር የለን መምሃራነይ ዳይሬክተራት እቲ ቤት ትምህርቲ ሓገዝ ይገብሩና እዮም ኣብዚ ንምብጻሕ ንሳቶም እውን ዓብዪ ብርክቶ ገይሮም እዮም ኢለ እየ ዝሓስብ እዚህ ደረጃ ለመድረሴ እነሱም ትልቅ አስተዋጽኦ አድርጓል ብዬ አስባለሁ በእውቀት ደረጃ የተሻለ እውቀት እንዲኖረን በብርክ ፍልጠት ዝሐሸ ፍልጠት ክህልወና አሰልጠንቲ በመምዳብ ዝሐሸ ስልጠና ክንረክብ ገይሮም እዮም በፋይናንስ ካልኦት አድለይቲ ናውትታት ነቲ ስልጠና ኣብ ዘድልዩ ሰዓት ዕድጊት ብምፍጻም አበርክቶ ገይሩልና እዩ አስተዋጽኦ አድርገውልናል ንኹሎም ኣመሓደርቲ ክልልን ከተማን ሰርቲፊኬት ዝተዋሃበ እንትኸውን ኣብቲ ውድድር ንዝተዓወቱ ድማ ሜዳልያ ዋንጫን ሽልማት ገንዘብን ተበርኪቱሎም እዩ ቀዳማይ ብርኪ ንዝሓዙ ድማ ፍርቂ ሚልዮን ብር ወርቂ ሜዳልያን ሰርቲፊኬትን ተሸሊሞም ከምኡውን ካልኣይ ብርኪ ዝሓዙ 400,000 ብሩር ሜዳልያን ምስክር ወረቐትን ተሸሊሞም ኣብ ሳልሳይ ብርኪ ንዝዛዘሙ ድማ 300,000 ብር ነሓስ ሜዳልያን ምስክር ወረቐትን ተሸሊሞም እዮም ኣብቲ ውድድር ናይ ተዓዋቲት ምምሕዳር ከተማ አዲስ አበባ ክልል ኦሮሚያ ኻላይ ክልል ኣምሓራ ድማ ሳልሰይቲ ኮይነን ውድድር ዛዚመን እየን